ሽምዓ ሰይጣውንቲ የባርር፣ መላእኽቲ ይዕድም ስለ ዝብሉ ብሽምዓ ጌርና እስከ ንጀምር ሎሚ። ኣብ ዝሓለፈ በረካን ደረጃን ሰቲና እንዲና፣ ሳልሰይቲ ከኣ እንታይ እያ ሽም ኣለዋ ረሲዐያ። ሎሚ ሳልሳይ ክንሰቲ ኢና። ዝሓለፈ ግዜ ነጋሪት 171 ዳግማይ ምስባሕ ጦር ሰራዊት ዝብል ኣርእስታ ዝመጻእኒ መልእኽትታትን ሓሳባትን ሰባት ብጣዕሚ ብዙሓት እዮም። እዚ ናይ ሃይማኖት ፍልልይ እሞ ከኣ ቤተሰብ ክመጽእ ከሎ ሓደ ሰብ ነፍሱ ክትንክፎ ከሎ፣ ምናልባት ካብ ክልተ ሃይማኖት ዝተወልደ ኸውን፣ ኣቦኡ እስላማይ ይኸውን፣ ኣዲኡ ክስታነይቲ ትኸውን፣ ወይ ኣቦኡ ክስታናይ ይኸውን፣ ኣዲኡ እስላመይቲ። እዞም ሰባት እዚኣቶም ክሳብ ክንደምንታይ ተጻዊሮም ከም ዝኸዱ ዘለዉ እንተንፈልጦ ብጣዕሚ ጽቡቕ ነይሩ። ከም ዘሎ እቲ ሽግራት ይርዳእኒ እዩ፣ ግን ክሳብ ክንድዚ ዓሚቕ ኮይኑ ኣይረኣየንን ነይሩ። ገሊኡ ክፋል ናይቲ ህዝብና ፐርሰፕሽን ኣለዎ፣ ኣረኣእያ። ወላ እቲ ዝነብሮ ዘሎ ሰብ ከምዝን ከምዝን ኢሉ እንተገለጸሉ፣ ሓንጎሉ ተኣሲሩ፣ ተላሒሙ ስለ ዝኾነ ፈጺሙ ክቕበል ድልውነት የብሉን። እቲ ዘይምፍላጦም ኣብ ነፍሶም ሒዞሞ ስቕ እንተዝብሉ ደሓን ነይሩ። ነቲ ካልእ ሰብ ከዋርዱን ክጸርፉን ክትሪኦም ከለኻ ብጣዕሚ ይገርመካ። ግን እዛ ዝሓለፈት ነጋሪት ብዙሕ ዓይነይ ከተብርሃለይ ክኢላ። ኣነ እውን ኣይተዛረብኩሉን ደኣ እምበር ኣብ ሳልሳይ ወለዶ ክርስትያን ነይሩ ዘመስለመ ኣቦሓጎ ኣለኒ። ከምኡ እውን ኣሕዋት ኣለውኒ ካብ ክርስትያን ቤተሰብ ዝውለዱ። ግን ዕድል ኣይገበርናን። ንሳቶም ኣብ ዓዲ እዮም ዓብዮም። ኣነ ከኣኒ ጠንበልበል ክብል ከምዚ ትፈልጥዎ ናብራይ ዕድል ኣይገበርኩን እንዳርኢኽዎም ክዓብዩ። ከምኡ እውን ኣዕርኹት ኣለውኒ፣ ናይ ቀረባ ኣዕርኹት ካብ ከምዚ ክልተ ዓይነት ቤተሰባት ዝውለዱ። እዚ ናይ ጀበና ስለ ዘይኮነ ካልእ ግዜ ክዛረበሉ እየ። ክሳብ ሽዑ ግን ሎሚ ጀበናና ንጀምር። ከም ንቡር ብብርሃን ጌርና ንዛረብ እስኪ። ከም መእተዊ ሓንቲ ሓፍትና ዝጸሓፈትለይ መግለጺ ነይሩ ብዛዕባ ናታ ተመክሮታት። ንግዚኡ ንግስቲ ኢልና ንጸውዓያ። ንግስቲ እንታይ ትብል? ብንእሽተይ ዘዕበየኒ ታሪኽ ከካፍለካ ስለ ዝደለኹ እየ ትብል። ንሕና ሕጽር ከብለልኩም እንታይ እያ ትብል ዘላ? ዓባያ ኢታያ ዓይነ ስውር እያ ኸኣ። ሓፍታ ነይራታ ምስ ሓደ እስላማይ ዝተመርዓወት ወዲ ኸኣ ነይርዋ። እዛ ዓባያ ኸኣኒ ኣብ ኣስመራ ኮፍ ክትብል ኮላ ክልተ መዓልቲ ሰለስተ መዓልቲ ምስ ገበረት ኣብተ ወዲ ሓፍተይ ውሰዱኒ ትብሎም። ናበይ ወስድዋ? ጉሪታት ዝበሃል ከባቢ ዘይብኣምሆ ዘዕለኩም ዝነበርኩ ኣብኡታት እዩ ትሕቲ ዓተክሌዛን እዩ። ንጉሪታት ይወስድዋ ኣብቲ ወዲ ሓፍታ ዘለዎ ብጣዕሚ ትፈትዎ ዝነበረት እዩ። ኣስላማይ እዩ ኸኣ። እዚ ወዲ ሓፍታ ከኣ ንቤተ ክርስቲያን ወስዳ እሞ ጸልያ ወዲኣ ክሳብ ትወጽእ ኣብኡ ኣፍ ደገ ቅንፈዘው እንዳበለ ጽበያ። ምስ ወጸት ከኣ ኣብዛ በቕሊ ገይሩ ንገዛ ይወስዳ። ንግስቲ ሓደ ግዜ ምስ ኣሕዋታ ኮይኖም ኣብኡ ክበጽሑ ምስ ከዱ ጤል ሓሪዶምሎም። ጤል ምስ ሓረዱሎም ሕጂ እታ ኢታይ ትብሎም ኣላ፣ እዞም ደቀይ ተጠንቀቑ፣ ንመካ እንዳርኣየ ከይሓርዳ ትብሎም። ኢታይ እያ ምስኪነይቲ ከከም ኣተሓሳስብኣ፣ ንሶም ከኣ ሕራይ ይብልዋ፣ ግን መካ ኣበይን ከም ዘላ እውን ኣይፈልጥዋን እዮም። ሕጂ ከዛርብዋ ደልዮም ምስ መጹ፣ ኣደይ ንመካ እንዳርኣየ ሓሪድዋ፣ ተይ ዝርጉም ኢለኩም እንዴ፣ እስከ በታ ድስቲ ናተይ ጌርኩም ስርሕዎ ደሓን እዩ ትብሎም። እታ ድስቲ ናታ ናይ ክርስትያን ድስቲ ማለት እዩ። ሕጂ ይስራሕ እቲ መግቢ። መግቢ ምስ ተቐረበ ከኣ ኣብታ ድስቲ ናተይ ድዩ ተሰሪሑ ትብሎም። ከጸልልዋ ስለ ዝደልዩ ስትማ፣ ኖ፣ ኖ፣ ኣይኮነን፣ ኣብቲ ናቶም እዮም ሰሪሖምልና ብለዋ። ኣይ፣ ደሓን በሉ፣ ብስምኣም ኢልኩም ጥራሕ ብልዑ ትብሎም። እቲ ግርህነት ሕጂ ረእይዎ። ኣብዚ ኣተዓባብያ እዚ እየ ዓብየ ትብለኒ ኣላ። እዛ ሰብ እዚኣ ሕጂ እንታይ እዩ ዝድለ ካብኣ? ጎና፣ ቤተሰባ ክትጸልእ፣ ዘመዳ ክትጸልእ፣ እሱ ድዩ ዝድለ ዘሎ ካብኣ? እዚ ሓደ ካብቲ ኣብነታት እዩ። ሕጂ ካብቲ ካልእ ዝመጸኒ ዝነበረ ካልኣይ ክገልጸልኩም። መን እዩ ተሓታቲ እንታይ ይብል ኣሎ? ነዊሕ ግዜ ተዓዚበካ እየ ሳልሕ፣ ጽቡቕ ትዛረብ ጸኒሕካ፣ ኣብ መንጎኡ ኮነ ኢልካ ገለ ትፍንዎ ኢኻ። ከምዚ ሩባ እንዳሰሓቐ ይወስደካ ዝበሃል፣ እንዳሰሓቕካ ነቶም ትብሎም ሸለል ክብል እኳ እንተገበርካኒ፣ ካብቲ ስክፍታ ግን ኣየድሓንካንን ይብል ኣሎ። ክልተ ግዜ እዩ መልእኽቲ ሰዲዱ፣ እታ ካልኣይቲ ከም በልኩም። ሳልሕ፣ እዚ ሕድሕድ ኲናት ናይ ኢትዮጵያ ነዊሕ ገይሩ ጸኒሑ፣ ብፍላይ እዚ ናይ ሃይማኖት፣ ሓንሳብ ኣብ ክርስትያን፣ ሓንሳብ የቃጽልዎም፣ ሓንሳብ ሙስሊም ከቃጽልዎም ጸኒሖም እዮም ሰራዊት ኤርትራ። መዓስ እዩ ምስ ፋኖ ርክብ ገይሩ? እዚ ኸኣ ተመዛዚ ዘረባ እዩ። ሽሕ እኳ ምስ ስርዓት ህግደፍ ስለ ዘይተሰማማዕና ምስ ወያነ ክንደናገጽ ኣለና ማለት ኣይኮነን። ደሓር ከኣ ኢዶም እዮም ረኺቦም፣ እቲ ህዝቢ ተለኪሙ እምበር። ሕጂ እታ ቀዳመይቲ ሕቶኡ ሩባ እንዳሰሓቕካ እዩ ዝወስደካ ኢሉ ክልተ ነገር ክነግረካ። ኣብ ሩባ ኣይትኺድ ወይ ድማ ክትከይድ እንድሕር ናይ ግድነት ኮይኑካ ኣይትስሓቕ ከይወስደካ እቲ ሩባ። ንዓይ እንታይ ትብለኒ ኣለኻ? እዚኣ እታ መፍትሒት። ካልኣይ ከኣ ውግእ ሕድሕድ ኲናት ናይ ኢትዮጵያ ነዊሕ ገይሩ እዩ። ኩሉ ግዜ እንደ ከምኡ ዝብል። እወ፣ ዓመታት እዎ ገይሩ። እዞም ሶሎሞኒክ ዳይናስቲ ዝበሃሉ ካብ ዝመጹ 1270 ጀሚሩ ክሳብ ሕጂ ከም ዘሎ ኩሉ ግዜ እየ ዝገልጾ። ስለዚ ሓድሽ ነገር ትነግረኒ ኣለኻን። ሰራዊት ኤርትራ መዓዝ እዩ ምስ ፋኖ ኮይኑ ይብል ኣሎ። እንድዒ ዘይፈለጥኩ እዚኣስ በኹሪ እዝና እያ፣ ሕጂ እየ ዝሰምዓ ዘለኹ። እንታይ እሞ ክብለካ? ዓለም ሙሉእ ዝብሎ ዘሎ፣ ባዕሎም ኣንዳዕዲዖም ዝብልዎ ዘለዉ፣ እንታይ ሰራዊት ኤርትራ፣ ደይ ሰራዊት ኤርትራ? ሰራዊት ኤርትራ ኣይተእትዎ፣ እቲ መንግስቲ እዩ ዝውስን ዘሎ፣ እቶም ሓለፍቲ እዮም ዝውስኑ ዘለዉ። ሰራዊት ኣብ ኪድ ዝበልካዮ ይኸይድ። ቅድሚ ሕጂ ኮንጎ ኺድ ተባሂሉ ኮንጎ ኸይዱ፣ ኣብ ካልእ እውን ብዙሕ ቦታታት ከይዱ እዩ። ንኮንጎ ባዕሉ ከይዱ መስለካ እቲ ሰራዊት? ኦ፣ ሎሚ እስከ ንኮንጎ ንኸይድ ኢሉ ዝኸደ መስለካ? ተኣዚዙ ከይዱ። ስለምንታይ ከይዱ? እንድዒ ነቶም ዝሰደድዎም ሕተት። መን እዩ ተሓታቲ? ንስኻ ኢኻ ተሓታቲ። ምኽንያቱ እዚ ተመዛዚ ዘረባ እዩ ትብለኒ ኣለኻ። ስለምንታይ ተመዛዚ ኮይኑ? ንገረኒ። ንስኻ ኢኻ ትፈልጦ። ኣነ ይፈልጦን እየ። ዝሕተት ሰብ ከኣኒ ፍሉጥ እዩ። ኩላትና ንፈልጦ ኢና። ሓላፍነት ዘለዎ ሰብ እዩ ዝሕተት። ሳልሕ ጀውሃር፣ ብዘይ መጠን እየ ዝጸልኣካ። እቲ ምንታይ ወገናውን ጸረ ትግርኛን ስለ ዝኾንካ። ይኹን እምበር ካባኻ ብዙሕ ስለ ዝመሃርን ዝግንዘብን ኣይክሕደካን እየ። ብዙሕ የመስግነካ ስለ ዝጸልኣካን ትምህረንን። ደሓን እቶ ዝወደይ ደሓን ፍርቂ ፍርቂ ኣለና ማለት እዩ። ፍርቂ ትጸልኣኒ ፍርቂ ተመስግነኒ ኣለኻ። ሕጂ ፓረጅ ኣለና። ኣይትእውደኒ ኣይእውደካ ማለት ከምኡ ማለት ድዩ? እንታይ ማለት እዩ ጸረ ትግርኛ? ትግርኛ ቋንቋ እዩ። ቋንቋይ ከኣ ኣይጸልኦን እየ። እንተ ዝጸልኦ ነይረ ብኡ ገይረ ኣይምተጠቀምኩን ብኡ ኣይምተዛረብኩን ነይረ። ብትግርኛ እየ ዝዛረብ ዘለኹ። ቋንቋ እዩ። ቋንቋይ ስለ ዝኾነ ኣይጸልኦን እየ። ግን ንስኻ ኸኣ ትግርኛ ኢኻ ኣይትበለኒ፣ ኣነ ትግርኛ ኣይኮንኩን። እሳ ድያ ጸርፊ ሕጂ? ሕጂ ኣነስ ትግርኛ ኣይኮንኩን፣ ትግርኛ ተባሂለ ተጸዊዐ ኣይፈልጥን እየ ስለ ዝበልኩ፣ ክጽዋዕ እውን ኣይደልን እየ ስለ ዝበልኩ፣ ጸረ ትግርኛ ኮይነ ማለት ድዩ? ኣነ ሓበሻ እየ። ሓበሻ ኢኻ እንዳተባሃልኩ ዓብየ፣ ሓበሻ እየ እንዳበልኩ ዓብየ፣ ክሳብ ሕጂ ከኣ ነፍሰይ ሓበሻ እየ ዝቖጽራ። ካልእ እውን ተደሊኻ ደረጃታት ኣሎ። መን መን ምዃነይ መዓት መንነታት እዩ ዘለኒ፣ ኩሉ ክገልጸልካ ክእል እየ። ግን ኣየድልን እዩ። ስለዚ እዛ ብድብድቡ ትግርኛ ትጸልእ ትብል ቃል ግን ክትገልጻ እውን ኣይትኽእልን ኢኻ። ስለዚ ተቖጠበላ። የቐንየለይ ከኣ። FTL ከኣ እንታይ ይብለኒ ኣሎ? ኣነ እኮ ስኮለር። ስኮላር ማለት። ኣነ እኮ ስኮለር። ስኮላር ማለት ኢኻ ኢለ እየ ሓሲበ። ይከታተለካ ነይረ። ኣብዚ ናይ ትግራይ ኲናት ግን ርኡይ ኣድልዎ ምስ ህወሓት ወጊንካ ኮምፕሊትሊ ባያስድ ኮይንካ ጸኒሕካ። ንዒቐካ። እንታይ ክትንዕቕ ትኽእል ተኾንካ፣ ደሓን እንታይ ክብለካ፣ ግን ክትንዕቕ ዘይትኽእል እንድሕር ኾንካ፣ ጸርፈካ የለኹን፣ ግን ምናልባት ንዑቕ ትኸውን ንስኻ። ክትንዕቕ ዶ ትኽእል? ኣይበሃልን እዩ። እዚ ህወሓት ደጊፍካ ዶ ገለ ደጊፍካ፣ ንምንታይ ኣብ ኩሉ ነገር ከምዚ ስፖርት ኩዕሶ ጌርኩም ትርእይዎ? ነዚ ደጊፍካ፣ ነዚ ደጊፍካ፣ ነዚ ደጊፍካ፣ ነዚ ደጊፍካ። ኣነ ህዝቢ ኤርትራን ኤርትራን እየ ዝድግፍ። ካልእ ዝድግፎ የብለይን። እዚኣ ክትፈልጠለይ ጥራሕ ፈትን። እንተዘይኮነ፣ በዚ ጓንታ ብዙሓት ኣለዉ፣ በዚ የጣቕዑ ኣለዉ ኢለ ምስኦም ክሕወስ፣ በዚ የጣቕዑ ኣለዉ ኢለ ምስኦም ክሕወስ ኣይነበረንን። ድሕሪ ሕጂ ከኣ ንኸጥርዮ ኣይኮንኩን። ብህፃንነተይ ትዕሸል ከለኹ ሓንጎል ሰብ ከም ድላይካ ክጥወ ከሎ ሽዑ እውን ኣይተጠወየን ሓንጎለይ። ስለዚ ኣይትልወጥን እያ። ኣነ፣ ኣነ ከምዛ ዘለኹዋ ተቐበለኒ። የቐንየለይ። ሳምሶም ዮሃንስ። መንሳዕ ምስ ጸንዓደግለ ሓደ ምዃኖም ይፈልጥ ኣነ። እታ ንእሽቶ በዚኣ ክትግምቶ ኣይሸግረካን እዩ። ኩሉ ሓደ ምዃኑ የቐንየልና ባባ ሳልሕ ይብለኒ ኣሎ። ክብረት ይሃብካ ወደይ ሳምሶን ዮሃንስ። እወ ፈልጥ ርኽክብ ከም ዘሎ ኣብ መንጎ መንሳዕን ኣብ መንጎ ጸንዓደግለን። ከምኡ እውን ክውስኸካ፣ እቲ ቅድም ጀሚረ ኣብ ገድሊ ከለኹ ዝረኸብክዎ ሓበሬታ ስለ ዝኾነ፣ ካብ ሽዑ መሲጡኒ እቲ ዛንታ ብዙሕ ተመራሚረሉን ሓቲተሉን ኣንቢበሉን እፈልጦ እየ ጸቢቐ። እቶም መጀመርያ ኣበዋት ዝበሃሉ ናይዞም ሰለስተ ዓሌታት ማርዩ፣ ማንሹ፣ ትሮዓ ዝበሃሉ እዮም። እዚኦም ነዊሕ እቲ ዛንታ ግን ኣሕዋት ምዃኖም እፈልጥ እየ። ጸንዓደግለን ትሮዓን ከኣ ከም ዝተዋለዱን ከም ዝተዛመዱን ንዘለኣለም ሓንሳብ ይነብሩ ከም ዝነበሩን እፈልጥ እየ። ግን ኣብ መንጎ ሰይጣን ኣትይዎም ነይሩ፣ ኩላትና ከም ንፈልጦ። እቲ ሰይጣን ከኣ ተባሪሩ። ኣልሓምዱሊላህ። ግን ብዛዕባ እዚ ጉዳያት እዚ፣ ኣላህ የርሓሙ፣ ኣድሓኖም ገረማርያም ዓርከይ ብዙሕ እዩ ዘዕልለኒ ነይሩ። ናይቲ ያታ ናይቲ ቦታ ኣመጻጽኣን ታሪኽን ብዙሕ የዕሊልኒ። ካብ ካልእ እውን ዝኣኻኸብክዎ ዝፈልጦ ኣለኒ። የቐንየለይ። ሰሎሞን ተኽለ፣ እዚ ዓሚለ እዩ። ዓሚ ሳልሕ፣ ሓሳብካ ምግላጽ ቀሊል እዩ፣ መግለጺ የብሉን። ምኽንያቱ ለውጢ ዝብል እምነት ነቲ ዝነበረካ ኣረኣእያ ኣተሓሳስባን ሕድግ ዘብል እዩ ትርጉሙ። እቲ ለውጢ ዝብል ቃል ነባዕሉ ጽቡቕን ሕማቕን ስለ ዘጠቓልል ንኽልቲኡ። ፓራኖያ ኣይትኹን። ለውጢ ንሕማቕን ንጽቡቕን እዩ። እወ፣ ካብዛ ደገ እንድሕር ወጺአ ኣነ ሕጂ ክወድቕ እኽእል፣ ከይወደቕኩ ክምለስ እኽእል። ማኪና እንድሕር ዘዊረ ክጓነጽ እኽእል፣ ከይተጓነጽኩ ክመጽእ እኽእል። እዚ ፍሉጥ እዩ ሓውና ሰለሞን። ኩሉ ግዜ ተጻራሪ ኣሎ፣ ፖዘቲቭ ኣንድ ኔጋቲቭ። ያንግ ይንግ ዝበሃል ኣብዚ ናይ ቻይና ኹን ናይ ኮርያ ኹን ኣብ ከምኡታት ተረት ኣሎ። ኩሉ ግዜ ተጻራሪ ነገራት ኣለዉ። ስለዚስ እንታይ እሞ እታ ቁም ነገር? እታ ክትብላ ደሊኻ ዘለኻ ለውጢ ኣይትበል ኢኻ ትብለኒ ዘለኻ ሓጺሩ። እቲ ዘሎ ተቐበሎ፣ ለውጢ ኣይትበል ኢኻ ትብለኒ ዘለኻ። እዚኣ ከኣኒ ነቲ መንደቕ ኣብ ጥቓኻ ዘሎ ከድካ ከምኡ እንተበልካዮ ምናልባት ንሱ ክሰምዓካ ይኽእል። ኣነ ኣይሰምዓካን እየ። እቲ ለውጢ ዝብሎ ኣነ እንታይ ምዃኑ ትፈልጥ ኢኻ። ጸሎት ክገብረልካ እየ፣ ካብኡ ክትናገፍ ምእንቲ ቁሩብ ብኻልእ ክትሓስብ፣ ብነፍስኻ ጥራሕ ዘይኮነስ ወይ በቲ ውድብካ ጥራሕ ዘይኮነስ ከምዚ ከማይ ክትሓስብ። እንታይ ዝገበርና ሰባት ኢና ከምዚ ንብደል ዘለና? ከምታ ንስኻ ዓድኻ ትፈትዋ እኮ፣ ምናልባት ኣነ ካባኻ ዝያዳ ፈትዋ እታ ዓደይ። ዓደይ ናፍቕ። ስለምንታይ እየ ዝናፍቕ ዘለኹ? እዚኣ ጥራሕ ፍለጠለይ፣ ካልእ ሓንቲ ይደልን ኣነ። ንግስነትኩም ኣይደሊ፣ ስልጣንኩም ኣይደሊ፣ ጥቕምኹም ኣይደሊ፣ ሓንቲ የብለይን። ጥራሕ እቲ ዓደይ ከም ሰበይ ንበይነይ ጥራሕ ኣይኮንኩን ከኣኒ። ኣሽሓት፣ ኣማእት ኣሽሓት ሰብ ኣሎ፣ ዓዱ እንዳፈተወ ዓዱ ክኸይድ ዘይከኣለ። ኣብኡ ዘይትደናገጽ ተኾንካ፣ ኣብኡ ፍትሒ ከተርኢ እንተዘይኮንካ፣ ድስኩር ክትገብር ኣይትበቅዕን ኢኻ። የቐንየለይ ሰሎሞን ዓሚል ስለ ዝኾንካ፣ ግን ቁሩብ ካብ መጽሓፍ ቅዱስ ዝወጸ ዝመስል ጥዑም ቃላት ክትምህር ጸኒሕካስ ኣብ መወዳእታ ፋሕ ኢላትካ። ደሓን እቕረ በለለይ፣ ሓንሳብ እያ ፋሕ ኢላትኒ። ክንደይ ግዜ ፋሕ ኢላትካ ኣላ እስኻ? ውይ፣ ክትኣስራ እንተ ደሊኻ መእሰሪ ኣይትረኽባን። ፋሕ ኢላ ዘይኮነስ ኣበይ ተዘሪ ኣብ ካልእ፣ ኣብ ኩሉ ወጻ በጺሓ። ናተይሲ ክትእከብ ትኽእል እያ፣ ዋላ ፋሕ እንተበለትኒ፣ ግዲ የብልካን። ተዘይኮነ ሓግዘኒ ፋሕ ኢላትኒ ንብለካ እሞ ትእክበለይ። ናትካ ከመን ክእክበሉ? ናትካ እሞ ኸኣ ከምዚ ሑጻ ኣምጻ ኣቢልካ ኣብ ሩባ እንድሕር ደርቢኻዮ እረየን እንተተባሂልካ ከመይ ጌርካ ትኣርየን? ናትካ ከምኡ እያ ፋሕ ኢላትካ ዘላ። ናተይ እሞ ክልተ ሰለስተ ቁራጽ ዝኾና እክብ ኣቢልካ ኣብ ቦተአን ዝምለሳ እየን። ስለዚ ኣይትሰከፍ ብናተይ፣ ሰለሞን ሓወይ። ሃብ ጂ። Eid Mubarak. My mother was a daughter of an Orthodox priest and growing up with her father would celebrate Eid and Saho families in their village. ሕጂ ስታዲኡ ጓል ቀሺ ተዋህዶ እያ። ካብኣ ዝተወልደ እዩ። እንታይ ኢኻ ክትገብሮ ሕጂ? ነዴኻ ጽላእ፣ ነቦኻ ፍቶ፣ ኣቦኻ ጽላእ፣ ኣዴኻ ፍቶ። እንታይ ኢኻ ክትብሎ? ደሓን እቶ ሃብተጂ፣ ግዲ የብልካን። ክሓልፍ እዩ ኩሉ እዚ ትምህርቲ ምስ ተማሃርና ኩላትና፣ ሓንጎልና ምስ ቀየርናዮ ክሓልፍ እዩ፣ ግዲ የብልካን። ሰላም ንኹሉ ከኣ እንታይ ይብልን? ነቲ ታሪኽን ኣውደ ኣመትን ይሰማዓካ። ኣብቲ ካልኣይ ኣርእስቲ ግን ትኽ ተልካ ከም ማዕጺድ እዩ። ነቲ ሓዊ ዝደጎለ ናይ 27 ዓመት ውጽኢት ወያነ እዩ። ህግደፍ ፋኖ ዝበልካዮ ስራሕ ዋጣ እዩ። ንህዝቢ ትግራይ ይሓዝን። ክኣሰኦም እውን ወያነ እዩ። ስለዚ ምስኡ ይጸባጸቡ። ናቶም ስለ ዝኾነ ንናይ ሓባር ጸላኢ ኣዲስ ኣበባ ከድና ሕጂ እውን ንሱ እዩ ዘሎ። ፋኖ ኣብይ ህግደፍ ኢልካ ኣብ ወያነ ክትበጽሕ ኣፍካ ተለጎምካ ወይ ከኣ ቅርዓት እዮም በል ኣምስሉን ጃላን ኮንካ ከይትነብር ንኹሉ ህዝቢ ኤርትራ በብበዓላቱን ርሑስ ኣውደ ኣመት ሰላም ይግበረልና። ኣንታስ እንታይ ሰላም ክትምነ ደኣ ንስኻ? ሰላም ትምነ ኣለኻ ሕጂ? እዚ ዘረባኻስ ናይ ሰላም ዝምነ ሰብ እዩ። እንታይ ዝድለ ዘሎ እስከ ንገረኒ። ከምታ ንስኻ ትሓስባ ከምኣ ክሓስብ ዕጭ እምቢ ኣይሓስብን እየ ከምኡ። ከምኡ ኣይኮንኩን። ናተይ ኣተሓሳስባ ኣለኒ፣ ናተይ ሓንጎል ኣለኒ፣ ናተይ ኣረኣእያ ኣለኒ። ተቐበሎ ንሱ። ናትካ እኮ ዝቕበሎ ዘለኹ ኣነ፣ እዚ ኩሉ ጸርፍን እዚ ኩሉ ፈኸራን ዘለዎ ዝቕበሎ ዘለኹ፣ ስለምንታይ ናተይ ዘይትቕበል ንስኻ? ኣይ፣ ተቐበሎ ማለተይ ከኣኒ ረዓሞ ማለተይ ኣይኮንኩን። ግን፣ ሳልሕ ከምዚኣ እዩ ዝሓስብ፣ ኣነ ከምዚኣ ዝሓስብ። ስለምንታይ ከምዚኣ ዝበልካ፣ ስለምንታይ ከምዚኣ ዝሓሰብካ፣ ስለምንታይ ርእይቶኻ ከምዚኣ ዝኾነት ኢልካ ክንድዚ ምውጥዋጥሲ እንታይ ይበሃል? ኩላትና በበይንና ኢና። ነናትና ንሓስብ። ዝእክበና ይእክበና፣ እቲ ናይ ብሕትና ኸኣ ናይ ብሕትና እዩ። ኣነ ሓሳበይ ናይ ብሕተይ እዩ። ስለዚ ከምታ ናትካ ዝኣምነልካ፣ እታ ናተይ ጥራሕ እመነለይ እየ ዝብለካ። ካልእ ዝጽበዮ ነገር የለን ካባኻ። ንሳ ጥራሕ ፍለጠለይ። ጸጋይ ተኽለ። ሰላም ሳልሕ፣ መልእኽትኻ ምስ ወዳእካ ተማሒርኩም ኣለኹም ኢልካ ትዓጽዎ። እዚ ዘራርባ እዚ ኸኣ ትኽክል ኮይና ኣይተራእየትንን፣ ቁሩብ እንተተብርሃለይ ምደለኹ። እወ፣ መብርሂት ንትደልዩ ሰባት ነጋሪት ቁጽሪ 19 ኢልኩም ረእዩ። ስለምንታይ ከምኡ ከም ዝብል መግለጺኣ ኣብ ቁጽሪ 19 ክትረኽባ ኢኻ። UFO፣ اسم على مسمى። ኣይትጋገ፣ ኣብ ሸውዓተ ዓንሰባ ዝበሃል ዓድታት ቅድም ፍለጦ። ደቂ ሸሓይ፣ ዓዲ ንኣመን፣ ወለዛናይ፣ ዳርሰነይ፣ ዓዲ ሓጎስ፣ ዓዲ ደቂ ዘርኡ፣ እዚ እዩ ኦሪጂናል ዓንሰባ። ዓተከሌዛን ዶ ዋራ ዶ ኣይትበል። ሕራይ ካልኣይ ከኣኒ። እሞ ዓንሰባ ኢልካዮ እቲ ዓተከሌዛን ካብ ቪዶኻ ተበጊሰ እየ ጽሒፈልካ። እንታይ ከማልእ ኣለኒ ከም ናይ ሰብ ባህርያት ክሓስብን ክርድእን? እዋ ቀላል እያ፣ ዘይተባህለ ዘይምንባብ። ዘይሰማዕካዮ ዝሰማዕካዮ ኣይምሰልካ። ንሳ ጥራሕ እታ ትድለ ካባኻ። ምኽንያቱ ዓተከሌዛን ሸውዓተ ዓንሰባ እዩ ኣይበልኩን። እተን ዝሰሜኻየን ዓድታት ከኣኒ ኩለን ፈልጠን እየ። ኩለን ትፈልጠን ንስኻ? እንታይ ምናልባት ኣብኡ ተወሊድካ ትፈልጦ ትኸውን፣ ግን ኣነ ኩለን ፈልጠን እየ። ከባቢታት ክትገልጽ ከለኻ ካርታ ኣይኮንካን ትስእል ዘለኻ፣ ጠቕላላ ወገን ወይ እንታይ እዩ ዝበሃል ዳይሬክሽን ኢኻ ትህብ ዘለኻ። ንኣብነት ሕጂ በዚ ልዕሊ ዓዲ ንኣምን እዩ በጃኻ ክትብል ከለኻስ ኣበይ ማለትካ እዩ? ኣነ ሕጂ ልዕሊ ዓዲ ንኣምን ክብል ከለኹ፣ ሕምብርቲ ምናልባት ልዕሊ ዓዲ ንኣምን ይብላ። ሕጂ መጺካ ስኻስ ከመይ ገይራ ልዕሊ ዓዲ ንኣምን ትኸውን? ልዕሊ ኣገደይ መቐርካ እንድያ ዘላ፣ ኣይ ከምዚ እንድያ ዘላ ኢልካ ዓድታት ክትጽብጽበለይ ማለት ድዩ? ብጠቕላሊኡ ዳይሬክሽን ኢኻ ትገልጽ ዘለኻ እምበር፣ ናይ ካርታ ኣሰኣእላ ወይ መሬት ከተማስሕ ኣይኮንካን። መሬት ከተማስሕ እንድሕር ኾንካ፣ ወይ ጽርግያ ትቕይስ እንተለኻ፣ ወይ ገለ ናይ ሁንደሳ ስራሕ ትሰርሕ እንተለኻ፣ በዚ ድግሪ፣ ዳሕራይ ክንድዚ ድግሪ ትጥወ፣ ክንድዚ ኪሎ ሜትር ትኸይድ፣ ገለ ኢልካ ከምኡ ደቂቕ ጌርካ ትገልጾ ኢኻ። ግን ብሓፈሻ ክትገልጽ ከለኻ፣ እዚ ኣይጠፍኣካን እዩ። UFO የቐንየለይ። ጀማል ካሕሳይ እንታይ ይብል ኣሎ? ጽቡቕ ኣለኻ። እንድሕሪ ከም ርክቦም ኢትዮጵያ ይኹን ትግራይ ኤርትራን ክገዝኡ ክዋረዱ ድሕር ኣይብሉን እዮም። ግን TDF ኣበይ ከም ዘብጽሖም ነዞም ድርባያት ይፈልጡ እዮም። TDF ከርእዩ ከለዉ ኣብቲ ኦምሽ ኣዲኦም እዮም ዝኣትዉ። ኣዘራርባ እዚኣ ሕጂ እዚ ቅድመይ ዝነበረ እንተዝኸውን፣ ሰብኣይ ምሉእ እዚ ከመይ ገይሩ ብትሕቲ ቀሚሽ ኣዲኡ ይኣቱ ምበለካ ነይሩ። እዚ ፈኸራታት ግደፎ። ዝኾነ ህይወት ክጠፍእ ኣይንደልና። ስለዚ ፈኸራ እንተተረፈት ትሓይሽ መስለኒ። በርጃቕ ከኣ እንታይ ይብል ኣሎ፣ ዋላ እንታይ ትብል ኣላ? You are counting blood. Backward mind. You are gambler, con artist. I don't mind where I come from. I could be from Nigeria as long as I am assimilated to ሕጊ እንዳባ፣ ሕጊ ሓማሴን። I believe in value system, not backward thinking of counting blood. ካውንቲንግ ብላድ መጀመርያ ምስ ኣንበብኳ፣ ኣብ ላቦራቶሪ ዝሰርሕ ድዩ መሲልዎ። ሕጂ ክንድዚ ሄሞግሎቢን፣ ክንድዚ ዋይት ብላድ ሴልስ፣ ክንድዚ ሬድ ብላድ ሴልስ፣ ከምኡ ይበልኩን። ሕጂ ወለዶ ትጽብጽብ ኣለኻ እዩ ዝብል ዘሎ። እቲ ካውንቲንግ ብላድ ክብል ከሎስ ደም ትጽብጽብ ኣለኻ፣ ከምኡ እዩ ዝብል ዘሎ እቲ ኣዘራርብኡ። እንታይ እሞ ደስ ዘይበለትካ? እዚኣ ደስ ኣይበለትኒ እንተትብል እኮ ክርድኣካ ምኸኣልኩ፣ ወይ ምናልባት ገለ ክመሃር ምኸኣልኩ። ግን ሱቕ ኢልካ ዘይተባህለ፣ እዚስ ሕጂ ኣነ ደም ክንድዚ ቆጺረ እሞ ደምካ ክንድዚ እዩ ወይ ደመይ ክንድዚ እዩ ኣይበልኩን። ካውንቲንግ ብላድ፣ ኣነ ወለዶ ኣይቆጸርኩን። እቲ ዝነበረ ኣብ ሓደ ከባቢ ከምቲ ዝሰማዕኩዎ እዝን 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 ክኸውን ኢልካ ከም ኣብነት ኣምጺኤዮ። ሕጂ እሱስ ኣፈላላይ እዩ፣ ዋላ እሱ ከማን እሞ ሓንቲ ይዛረበና ማለት እዩ። ብዘይካ ኣብ ቲቪ ኤረ ዝወፀ ነገር ካልእ ክንዛረብ የብልናን ማለት እዩ። ኦ ሽንግርዋ ከምዚ ኮይኑ፣ ኦ ክስቶ ከምዚ ደሪፉ፣ ከምኡ ጥራሕ ዲና ክንብል? ካልእ ዘረባ የሎን፣ ሓሳብ የሎን፣ ርእይቶ የሎን። ኤኒወይ፣ ደሓን በርጃቕ በርጃቕ ኮይናትካ ኣላ እዚኣ። ሕስብ ኣብለላ። Waterfall, not waterfall. ምስ ኣስላማይ ዝዋሰብ የለን። ኣመንዝራ ጥራሕ እያ ናብ ኣስላማይ ትኣቱ። ከመይሲ ርኹስ ስለ ዝኾነ። ሃይማኖት ተዋህዶ ኣይፍቀደላን እዩ። ኣስላም ምስ ኣስላመይቲ ጥራሕ እዩ ክሽርሙጥ ዘለዎ። ክንደይ ኢና ኤርትራውያን? 3 ሚልዮን። በጃኹም ድሕሪ ሕጂ ዝኾነ ቁጽሪ ክትገብሩ ከለኹም ሓደ ግድልኩም ንገርዎም። ሕጂ 3 ሚልዮን ኢና እንዲና ንብል። ክንደይ እዮም ኤርትራውያን ክብልኹም ከለዉ፣ 2,999,999። እዋእ፣ ሓደ ተሪፉኩም ንሰለስተ ክትመልኡ እንድሕር ኢሎምኹም፣ እዋ ሓደ ነይሩ፣ ዳርጋ ከም ዘየሎ እዩ ትብልዎም። እዚ ሕጂ መቋጽርቲ እዩ፣ ነታ ሚልዮን መመልእ እንተዘይኮይኑ፣ ኣመንዝራ ጥራሕ እያ። ክንደይ ውርዝያት ወረጃታት ኣንስቲ ኣብ እስላማይ ስለ ዝተመርዓዋ ኣመንዝራ ኮይነን። ደሓን። ዮሃንስ፣ I'm a regular follower of Negarit. I have a personal story to share about Christians and Muslims living in ደቀምሓረ። ኣብታ ቦታ ይመጽእካኒ። ሙሳዝጊ ዝበሃል ነይሩ፣ ወዲ ደቀምሓረ። ሰበይቱ ከኣኒ ዓዲ ሙሳ እያ ዓዳ። እፈልጦ እየ እቲ ቦታ፣ ጽቢቕ እፈልጦ እየ። ሰሚዐ እየ ዝኣኽለኒ። እው ኩሉ ሰሚዐ እየ፣ እፈልጦ እየ ኢኻ ትብል ገለመለ ከይትብሉኒ፣ ምኽንያቱ እዛ ኣፍንጫ እንዳጨነወት እያ ትኸይድ። ከምኡታት ኣየሕልፍን እየ፣ ከምኡ ዝረአ ነገር ክርኢ ከለኹስ ይሓትት እየ፣ ሱቕ ኢለ ሕልፍ ኣይብሎን እየ። ስለዚ ትፈልጥዎ ጽቡቕ ኣለኻ፣ እንተተካፍለና ጽቡቕ ነይሩ ዮሃንስ። በጃኻ ኣካፍለና እቲ ትፈልጦ ነገር ወይ እቲ እዚታት ተዘይገለጽና እኮ እቶም ካልኦት ሰባት እኮ ዘሎ ይመስሎም ዘሎ። ከምዚ ፈጠራ ካብ ርእስና ኣውጺእና ንዛረብ ዘለና ስለ ዝመስሎም ዘሎ ቁሩብ እስከ ኣብ ልቦም እንተተመልሱ እዚ ዛንታታት እዚ ክዝንቶ ኣለዎ። የቐንየለይ ዮሃንስ። ኢሱ ሃብተ። ክርስትያን ኦር እስላም ጸገም የብሉን፣ ሃይማኖት እዩ። ኣብ ኤርትራ ኣነ ክሳብ ዝነበርኩ ወላ ኣብ ሰራዊት ኣብ ህዝቢ ወላ ሓደ ጸገም የለን። EPLF ከ ነዚ ጽቡቕ ጌሩ ማኔጅ ጌርዎ እዩ። መን ከም ኤርትራዊ ኣብ ኣስመራ ቸርች ምስ ሞስክ 100 ሜትሮ እየን ዘለዋ። እቲ ጸገም ግን ከም በዓል ንስኻ ምስ ወያነ ኮንኩም ንኤርትራ ከተፍርሱ፣ ወያነ ኣጋዝያን ትግራይ ትግርኛ እንዳበለት ፋሕ ፋሕ ኣቢላቶ። ሶ ንስኻ ተናሳሕ። ኣጋዝያን እኮ እየ ኣነ፣ ሓላፊኦም እየ ነቶም ኣጋዝያን ከማን። ብቐዳማይ ናይ ኣስላም ሓላፊ ኢኻ ኢሉኒ ሓደ፣ ዋላ ሓንቲ ኣይፈልጥን። ሕጂ ኸኣ ናይ ኣጋዝያን ሓላፊ ኮይነ። የቐንየለይ፣ የቐንየለይ ነቲ ሽመት ዝሃብካኒ። እቲ ኣስመራ ቸርች ሞስክ ጥቓን ጥቓን 100 ሜትሮ ገለ ትብሎ ዘለኻ ህግደፍ ኣይኮኑን ገይሮሞ። እቲ ዝሓለፈ ግዜ እኮ ሓደ ከማን ካቴድራል ህግደፍ ገይሮሞ ኢሉ ነይሩ። ንምንታይ ኢኹም ኩሉ ነገር ኣብ ህግደፍ ትድርብይዎ፧ እቲ ኤርትራውስ ግደ የብሉን። ሓደ መሃንድስ ገዛ እንተሰሪሑስ፣ እዋእ እከለ ዝበሃል መሃንድስ እዛ ገዛ እዚኣ ሰሪሑ፣ ብጣዕሚ ክኢላ እዩ ገለመለ፣ ስለምንታይ እዩ ዘይበሃል፧ ህግደፍ ዝሰረሐቶ ይበሃል። ዝኾነ ነገር ክግበር ከሎስ ንምንታይ እዩ ናብ ህግደፍ ዝድርበ፧ ሕጂ ከዓኒ ዜርካ ዜርካስ ህግደፍ ከምዚ ጌራ ማኔጅ ጌራቶ ገለመለ ትብለኒ ዘለኻ። ይግበረልና፣ ይግበረልና። ምናልባት ሓደ ግዜ ደቂስና ብር እንተበልናስ ሓውዮም እንተጸንሑ ይፍለጥን እሞ ከምቲ ትምኒትካ ይግበረልካ። ትምኒት እዩ ግን ሓቂ ጌርካ ኣይትውሰዶ። ኦ፣ ብርሃን ገደም። I am a product of Islam and Christians. If I tell you this was 100 years ago during King Yohannes the Fourth of my great grandfather was a Muslim, married a Christian, my grand grand mom. This was happened at Sanaafe in Baswera. እንታይ if you believe it ዳኒ፣ ኣጸቢቐ ፈልጦ እውን እዩ። ብዙሕ እንዲ ዘሎ ከምኡ። ከምዛ ነዚ ቅድሜኻ ዝብሎ ዝነበርኩ፣ ከምኡ እዩ። እዚ ዛንታታት እዚ እንተዘይወፀኤ፣ እቶም ዕቡሳት ሓንጎሎም ዘሎ ይመስሎምን እዩ። ኣካፍለና፣ በጃኻ ኣካፍለና። ወላ ፕራይቬት ጽሓፈለይ፣ እቲ ክትብሎ ትደሊ ነገር ኣነ ክዛረበልካ እኽእል እየ። የቐንየለይ፣ ብርሃን። ኤፍሬም ኣፈወርቂ። ከህልቐካ እንዳመጸ ስቕ ኢልና ንርኣዮ ማለትካ ድዩ፧ እዚኣ ሕጂ ትርዳእኩም እያ፣ ኣብኣ ኮላ ከይተገልጸት ኮላ። ወያነ እንዳመጸ ስቕ ኢልና ንርኣዮ ማለት ድዩ፧ መዓዝ እዩ ከምኡ ኢለ ኣነ፧ ዓድኻ ዝመጸካ ደኣ እንታይ ትገብሮ፧ ትከላኸልዎ። ስቕ ኢልካ ርእዮ ዝብል ሰብ የለን። ከይመጻካ ከሎ ከኣኒ ህድእ ኢልካ ክትሓስብን ሰላም ክትጽውዕን ከኣኒ ኣድላዪ ኮይኑ ይስምዓኒ። ግን ከምዚኣ እንድሕሪ ተረኺባ በቃ ከምዚ ስዋኣ ዝጠዓመላ ኮማሪት በልዎም፣ ጨፍጭፍዎም እንዳበልካ ሓዊ ከተናኽስን ክትኣጉድን ኣድላዪ ኣይኮነን። እዚኣ እየ ዝብል ዘለኹ። እቲ ጻዕርናስ ኣብ መገዲ ሰላም ገጽና እንተ ኣጥፋእናዮ ይሓይሽ ካብ ውግእ ወረ ውግእ ጥራሕ፣ ውግእ ክንዕድም ጥራሕ ካብ ነሕልፎ። እዚኣ እየ ዝብል ዘለኹ። እዚኣ ጌጋ ኮይና ኣይትስምዓንን እያ። እንድሕር ጌጋ ኮይና ከኣ ስለምንታይ ጌጋ ምዃና ግለጸለይ። የቐንየለይ ኤፍሬም ኣፈወርቂ። ጆሴፍ ሃይሉ። ኤርትራዊ እንተኾንካ ኣብ ኢትዮጵያ ዝግበር ነገር እንታይ ኮን ኣእተወካ፧ ውይ፣ እቲ ሓደ ይእትወኒ ይብል ኣሎ፣ እዚ ከኣ ኣይእትወካን ይብለኒ ኣሎ። ትማሊ ብዛዕባ ቱኒስ ዝዛረብ ነይረ። ኣብ ቱኒስ እንታይ ኣእተወካ ዘይበልካኒ፧ ንምንታይ ኣታ ንኢትዮጵያን ትግራይንሲ ከምዚ ናትኩም ሕዛእቲ ኮይና ትስምዓኩም፧ ብኣ ዝመጽእ ነገርሲ ብዘይ ፍቓድኩም ክግበር የብሉን። እቲ መንግስቲ ኸ እንታይ ኣእተወኩም ኣብቲ ናይ ኢትዮጵያ ኢልካዮም ዶ ትፈልጥ፧ ወይስ ኣፍቂድካሎም ኢኻ ክኣትዉ፧ ካባኻ ድዩ ዝውሰድ ፍቓድ፧ ኣንታ ሓውና ኣብ ሓደ ዞባ ክትነብር ከለኻ ኩሉ እቲ ዞባ ዝግበር እቲ ንዓኻ ክጸልወካ ዝኽእል ነገር የእትወካ። የእትወካ ክብል ከለኹ ከኣ ሓደግኡን ጥቕሙን ጉድኣቱን ክትዝርዝር ኣለካ። መን እዩ ዝዝርዝሮ፧ ጋዜጠኛ ዝርዝሮ፣ ጸሓፋይ ዝርዝሮ፣ ተዛራባይ ከምዚ ከማይ ዝርዝሮ። እንታይ ደኣ እሞ ክንገብር፧ ከምኡ ዘይብልና ጥራሕ ኩሉ እዚ ከማን ወሲድካስ ነቲ መንግስቲ ክትቦ፣ ንሳቶም ጥራሕ እዮም ዝገብርዎ፣ ካልእ ሰብ ዝገብሮ የለን ዲኻ ክትብል ደሊኻ፧ ኤኒወይ፣ ደሓን ሃብካ ዮሴፍ ሃይለ። ምሕረትኣብ መኮነን። ኣታ እዚ ማፍያ ሰብኣይ ቁሩብ ኣይሓፍርን ድዩ፧ ሕጊ እንዳባ ከምዚ ይብል እዩ ኢልካ ምዝራብ ኣሎ። ጀብሃ ትብል ምናልባት ምሓሸ፣ ግን ከኣ ኣብ ጎራሕን ምሁርን ዕላማኻ ከማኻ ጅግና የለን። ጀብሃ ትብል ኔራ እንተልካ ኣስላማይ እንታይ ከም ዝብሉኻ ትፈልጥ ኢኻ። ኣቡ ከላም ግን እቲ ዘሕዝን ሓደ ከማኻ እንታይ ከይተካእኻ 50 ባዶ ተሪፍካ። ምኽትል ገይረ ኣለኹ፣ ተኪኤ ኣለኹ። ምኽትል ፕሬዚደንት ናይ ነጋሪት ገይረ ኣለኹ ሓደ። ድሕሪኡ እውን ሓደ ኣሎ። ሕጂ ግን እበኣሱ ኣለዉ። ኣነባ ኣነባ በሃሉ ኣለዉ። ኣንታ ናተይ እንታይ ጸገመካ፧ ኣነ ደኣ ጽባሕ ንግሆ ክትርስዓኒ እኮ፣ ሕጂ ጽባሕ እንድሕሪ ሞይተ እኮ ድሕሪ ወርሒ ትዝክረንን ኢኻ። እቲ ሃገርካ ሒዙ ዘሎ ሰብ መተካእታኻ መን እዩ በሎ። ንዓይ ደኣ እንታይ ርኢኻ፣ እዚ እኮ እዩ ሰቃይር ኣልእሙር ዝበሃል እዚ። እዚ ቀንጢ መንጢ ንኣሽቱ መተካእትኻ ዶ ገለ መለ። ኣነ ተካኢ ስርወ መንግስቲ ኣለኒ ድየ ኣነ ተካኢን ዘይተካኢን ዘድልየኒ? ወይ ንጉስ ድየ ወላ እንታይ ተካኢ ዝደሊ? ኣነ ደቀይ ኣለውኒ፣ ሕደገለይ። ስርሐይ ከኣኒ፣ እቲ ዝገብሮ ዘለኹ ስርሐይ ንሱ እዩ ዝትክኣኒ። ካልእ መተካእታ የብለይን። ካልእ መተካእታ ከኣ ኣይደልን እየ። እንድሕሪ ድፍረት ኣላትካ ከምዚ ትብሎ ዘለኻ ዘሕምመካ እንድሕር ኮይኑ፣ ነቲ መንግስቲ ኬድካ መን እዩ ዝትክኣካ? እንታይ መን እዩ ዝትክኣካ? መን ከምጽእ ካብዚ ስልጣን ኢልካስ ንዑ ሕተቶ። ንዓይ እንታይ ትመዓተኒ ኣለኻ? እዚ ማፍያ ሰብኣይ ቁሩብ ኣይሓፍርን ድዩ ዝበልካዮ? ኣይ፣ እዚኣ ደኣ እንታይ ትሕፍር ኣላታ? እስኻ ኢኻ ክትሓፍር ዘለካ። መን እዩ ዝትክኣካ ኢልካ ንዓይ ክትመዓተኒ፣ እስኻ ኢኻ ክትሓፍር ዝነበረካ። ኣነ ኣይኮንኩን። ሕሰበላ። ምሕረተኣብ መኮነን፣ የቐንየለይ ከኣ። እዚ ኸኣ ተጋድል ክትሳሊ። ኣንታ ሳልሕ፣ ካብ ግዜ ጀብሃ ጀሚርካ ዓረብን ዓረብነትን ክትሰብኽ ዕምርኻ ወዲእካ፣ ሕጂ 180 ዲግሪ ተጠዊኻ ሰባኺ ሓድነት፣ ሕቡር መበቆልን ህዝቢ ኤርትራ ኣይኮነን ተቕርብ። ብጣዕሚ ጽቡቕ። እንታይ ጽቡቕ እዩ፣ ግን እምነት ክትረክብ ከቢድ ብድሆ እዩ። ንስኻ ደኣ እንታይ ክትኣምነኒ? ሳልሕ ክብል ከለኹ እኮ ሓንቲ ሳልሕ ኣይኮነን እኮ ዝሓሲ እዩ ኢኻ ትብል ዘለኻ ብልብኻ። ኣይትኣምነንን ኢኻ፣ ዝገበርኩ እንተገበርኩ ኣይትኣምነንን ኢኻ። ክትኣምነኒ እውን ኣይጽበየካን እየ፣ ምኽንያቱ ኦልሬዲ እቲ ሓንጎልካ ተበሪዙ ተዓጽዩ እንድዩ ዘሎ። ከምኡ እዩ። ዓረብን ዓረባውነትን ኣብዚኣ ቦታ እዚኣ ዓረባውነት ሰቢኽካ ትብል እንተምጺእካለይ እንታይ ክበካ እየ? እዛ ቴሌፎነይ ምሃብኩኻ ነይረ። ወላሂ ሓዳስ ከምኣ። እንታይ እዩ ዝበላ? እንታይ 9 ድያ 10 እዚኣ ኣይፈልጥን እንደ ሓዳስ ናይዚኣ ዋጋ ይበካ። እንድሕሪ ሳልሕ ዓረባውነት ሰቢኹ ትብል እንተኾንካ። ተሰማሚዕና? ኦኬ። ሕጂ ኣብቲ ተርሚኖሎጂስ ቁሩብ ከተጽንዖ ዘለካ ዘይትፈልጦ ነገራት ኣሎ እንድዩ። ዓረባውነት ዝበሃል ቋንቋ ዓረብ ማለት ኣይኮነን። ዓረባውነት ካልእ እዩ፣ ቋንቋ ዓረብ ካልእ እዩ። ቋንቋ ዓረብ ፈቲኻ ጸሊእካ ኣብ ኤርትራ ኣሎ። ፈቲኻ ጸሊእካ ፍርቂ ህዝቢ ኤርትራ ዝጥቀመሉ ኣሎ። ናይ ትምህርቲ ቋንቋኡ ንሱ እዩ፣ ናይ ባህሊ ቋንቋኡ ንሱ እዩ። ስለዚ ነዚኣቶም ከምዚኦም ዝሓስቡ፣ እዚኦም ዝደልዩ፣ እቶም ፍርቂ ጎንኹም እዚኦም ዝደልዩ እንተበልኩስ ዓረባውነት ሰብኽ ኣለኹ ማለት ድዩ? እዚኣ ቁሩብ ትኸብደካ ስለ ዝኾነትሲ ገለ ዝፈልጡ ሰባት ሓቲትካ ግለጹለይ ይበል። ተመለስ ኣንብብ በጃኻ፣ ብዙሕ ክትዓት ሓሊፉ እዩ፣ ብዙሕ መግለጺታት ተገይሩ እዩ፣ ኩሉ ንዕኡ ርኢኻ ሽዑ ተቐበሎ ኣይትቀበሎ ካልእ ነገር እዩ። ግን ኣይተጥወዮ እቲ ዘረባ፣ ዘይበሎ ሰብ ኣይተብሎ። የቐንየለይ ተጋደል ክትሳሊ፣ የቐንየለይ። ከምዚ ዝረኤኹሞ መስል ነይሩ ናይ ሎሚ። እዚ ንርእዮ ዘለና ኩሉ ግዜ እንታይ መስለኩም? ካብ ፐርሰፕሽን። ኣሞይ ለምለም ትበሃል ነይራ። ሰይቲ ሓወቦይ እያ ትኾነኒ። ነጸላ መንደቕ ኢና ብሓንሳብ ኢና ሳእና ዓብያትና። ታኪን ነይራ፣ ታኪን ተጥሪ ነይራ። ሕጂ ቆልዓ ከለኹ ጀሚረ እዚኣ እንቃቑሖ ናትካ እየን ትብለኒ። ይሕቆፋ፣ ዳሕራይ ምስ ጨጨሓ ከኣ እተን ታኪን ናተይ ይኾና። ሕጂ ሓንሳብ ከም ገለ ኢላስ ሓንቲ ታኪን በጺሓትኒ። ይሞታ ገሊአን ገለ ገለ ኾና። ኤኒወይ ሓንቲ ታኪን ነይራትኒ። ሕጂ እዛ ታኪን እንዳ ዓበየት ኮላ ምስቲ ካልእ ከይትሕወሰካ ኢላ ፈትሊ ቀጠልያ ኣሲራትላ ኣብቲ እግራ። ሕጂ ንግሆ ንግሆ እየ ዝኸይድ ኣብኡ። ጥምት ጥምት ቀጠልያ ዝተኣስራ፣ ቀጠልያ ዝተኣስራ፣ ኣይዋ፣ ኣላ ይብል ገዛ ይምለስ። ንጽባሒቱ ከኣ መጺኤ ከምዛ ኮንትሮል ዝገብር ዘለኹ፣ ንግሆ ንግሆ መጺኤ ክቆጻጸር ኣለኒ። ኣላ ዶ የላ እንታ ታኪን ናተይ? ኣሞይ ለምለም እምበኣር ክስታይ ነቲ ነይራ ዝመስለነት እያ። እንዳ ዓበኹ ከለኹ ሓውልያ ዝበሃል ነይሩ፣ ከምዚ ንግደት ናይ እንዳ ሲዲ ኣብ ከረን። ዓመት ዓመት ዓብዪ በዓል እዩ ዝግበር። ካብ ባጽዕ፣ ካብ ቁርደት፣ ካብ ዘለዎ ቦታ ሰብ ይእከብ። ምሉእ ለይቲ ጓይላው፣ ጸሎት፣ እዚ ናይ ሱፊ ስለ ዝነበረ ከኣ ጀባጂብ ገለ ነይሩ። ከምዚ እዩ ዝሓድር ነይሩ እቲ ሰብ። ሕጂ ከብሮ ፎኮ ስለ ዝነበረ ተሓቢእና ኢና ንኸይድ። ብመንደቕ፣ መንደቕ፣ መንደቕ ዘሊልካ ብድሕሪት ጌርካ ካብቲ ጽርግያ ርሑቕ ብኡ ወጺና፣ ኣብኡ ከይድና ኣምሲና ገዛና ንምለስ። ካብ ገዛ ክወጽእ ከለኹ ኣነ ብፍኒስተራ ገይረ ይወጽእ። ኣብዚ ገዛ እንዳ ኣሞይ ለምለም ኣብኡ ይዘልል። ካብኡ መንደቕ ተሳጊረ፣ እታ ማዕጾ ናቶም ክፍት ኣቢለ፣ ብጡብ ገለ ገይረ ገፍትን ኣቢለ ስሒበያ እየ ዝኸይድ ነይረ። ኣብታ ገዛ ከኣ ንሳን ሰብኣያን ክልቲኦም ዓበይቲ እዮም። እሶም ጥራሕ እዮም ዝነብሩ። ሕጂ ከይደ ኣምስየ ምስ ተመለስኩ ለይቲ ቀስ ኢለ ከምዚኣ ቆቢዕ ነይራትኒ፣ ባይ ዘ ወይ፣ እዚ ቆቢዕ ዝገብሮ እዚ ናይ ስካውት ከምኣ ነይራትኒ። በትሪ ከኣ ሒዘ ኣለኹ። ሕጂ ቀስ ኢለ እየ ዝኣቱ። ኳሕኳሕ እንተ ኢለ፣ እታ ማዕጾ ኣብታ ጥቓ ገዝኦም ስለ ዝኾነት ከይትስኡ። ቀስ ኢለ ፍርቂ ነፍሰይ ኣብዚኣ ምስ ኣእተኹ፣ ትመጽእ ኣላ ኣሞይ ለምለም ኣብ ሽንቲ ቤት ጸኒሓ። እንታይ ክገብር ሕጂ? እንተ ተንቀሳቒሰ ክትርእየኒ እያ። ስለዚ ብዘለኹዋ ክድርቕ ኢለ፣ ድርቕ ኢለ ደው ኢለ። ሓንቲ በትርን ሓንቲ እግረይን እየን ኣትየን ዘለዋ፣ ርእሰይ ከኣ ኣብኡ ኣትዩ ኣሎ። ሕጂ ርእይ ምስ ኣበለትኒ ሰበይቲ፣ ባህሪራ፣ ኢላ ኣብ ኢዳ ዝነበረ ደርብያቶ ነዚ ማዕጾ ገው ኣቢላ ኣትያ ትዓጽወላ። ኣው ኢለ ጉድ ገይረሎም መጽየ ነዛ ማዕጾ ዕጽው ኣቢለያ። ቀስ ኢለ ከይደ ዘሊለ ነዛ ፍኒስተራ ከኣ ከምኣ መጽሓፍ ገለ ቀሚጠ እየ ዝወጽእ ነይረ። ነታ ፍኒስተራ ድፍእ ኣቢለ እታ ክፍለይ ኣትየ ደቂሰ። ንግሆ ሰዓት 7 ገለ ምስ ኮነ ወጋሕታ እዩ ቅድሚኡ ይኸውን ጫውጫው ሰሚዐ። ዳሕራይ ኣደይ ማዕጾ ትኸፍት ኣላ። ኣንታ ሳልሕ ወደይ ሰሚዕካ ዶ? ኣሞኻ ንብሎም እኮ ኣይ ማይ ኣንጠብጥባላ ኣለዋ ትብለኒ። እሂ ተበልኳስ ትማሊ ሸይጣን ርእያ ትብለኒ። እንታይ ሸይጣኑ? እንድዒ ቀርኒ ዘለዎ ዓይኑ ቀይሕ በዚ ፍንጭኡ ሓዊ ዘውፅእ ካብኡ እያ ሓሚማ። በቃ ትብል ዘላ። ውይ፣ ሕጂ ተረዲኣትኒ። ምኽንያቱ ሸይጣን ኣይመጸን እቲ ገዛ፣ ሸይጣን ኣነ እየ። ግን ኣብ ሓንጎላ ከምኡ ፍርሂ ስለ ዝነበራ፣ ከምኡ መሲልዋ። ይኸይድ ኣለኹ፣ ኣብ ስክፍቲ ኣትየ። ተርእኽዋ ዘይኮነን ኣንስቲ ተኣኪበን፣ ቆሎ ዝገብራ፣ ቡን ዘፍልሓ፣ ገለ ዝገብራ፣ እዛ ኩላ ሰብ ተኣኪባ፣ እተን ኣንስቲ ናይቲ ገዛውቲ ናብታ ገዛ። ሕጂ ስቕ ኢለ ከይደ ተርእኽዋስ፣ ትብል ረሃጽ ረሃጽ፣ እሞይ ለምለም ከመይ ኣለኺ ክብላ ኣለዋ። ደሓን እየ፣ ደሓን እየ ትብለኒ። I just felt bad። ብጣዕሚ ሕማቕ ሰሚዕኒ። ሕጂ ኢለ እዛ ሰበይቲ እዚኣ እንድሕሪ ሞይታስ ብሰንከይ እያ ትመውት ዘላ። ከመይ ገይረ እየ እሞ ክዛረብ ከኣኒ ሕጂ? ኣነ እየ እንተ ኢለያ ከኣኒ፣ ውይ፣ ጠፋእኩ። ካልእ ጉድ ክመጻኒ እዩ። ከመይ ጌርካ ትዛረብ? እንድሕሪ ሰብሲ ብሰንክኻ ሞይታ እንተ ኢሎምኻስ፣ እቲ መቕጻዕቲ ዳሕራይ እንታይ እዩ? ገና ሽዑ መንእሰይ ነይረ፣ 14፣ 15። ካልእ ዝፈልጦ ነገር ኣይነበረንን። ግን ብጣዕሚ ፈሪሄ። ፈውሲ እንተምጽኡ፣ መሻይኽ እንተምጽኡ፣ ጸበል ዝገብሩ እንተምጽኡ፣ ገለ እንተምጽኡ፣ ገለ እንተምጽኡ፣ ሰበይቲ በቃ ብኣ ገረፍ ኢላ። ሽዑ ሓደ መጽእ ኣሎ። ምስ ጠንቋላይ ዓይነት እዩ። መጽኡ ይብሎም ኣሎ፣ "ሸይጣን ኣሎ፣ ሸይጣን ሃሪምዋ።" ኣብቲ ኣፍ ደጊኦም ናይ ጋባ ገረብ ነይራ። እታ ብዙሕ ዛንታ እዩ ዘለዋ። ካልእ ግዜ ከዕልለኩም እየ ብዛዕባ እታ ገረብ። ነዊሕ ዛንታ እዩ ዘለዋ። ኣብዚኣ እዩ ዝነብር እቲ ሸይጣን ብሎም። ጤል ሓሪድኩም ቆረጽዋ ብሎም ኣሎ። ኣያ ሳልም ኣላህ የርሓሙ ከይዱ ጤል ዲ በጊዕ ጎቲቱ መጺኡ ሓሪዶማ ደም ኣፍሲሶምላ ነታ ገረብ። ሰራሕተኛ ኣምጺኡ ካብ ሱራ በንቁር ኣቢሎም ኣውጺኦማ እታ ገረብ። እንታይ ትመስል ገረብ ለጊሳ። ክሳብ ሕጂ ሓጢኣት ትስምዓኒ። ዝኾነ ኮይኑ ድሕሪ ገለ መዓልታት ኣሞይ ለምለም ክትስእ ክኢላ። ንግሆ ንግሆ እየ ድኸይድ። እንታይ ኸሪኺ ኣሞይ ለምለም እብላ። እዋይ ሳልሕ ወደይ፣ እቲ እግሩ ከምዚ ዝበለ ክነውሕ፣ እቲ እግሩ ዓይኑ ከኣ ንጓህሪ መስል፣ ከምዚ ገለ ብኣፉ እንታይ ዶ፣ እንታይ ዶ፣ እንታይ ዶ ኢላ ትገልጾ ካልእ ነገር እዩ። ሕጂ እቲ ቆቢዐይ ከምዚ ኢሉ ስለ ዝነበረ ምናልባት ምስቲ ስንባደይ፣ ምስቲ ጸልማት፣ ሲልዌት እያ ትርኢ። ጸልማት እዩ ነይሩ። ቀርኒ ኮይኑ ተራእይዋ ኸውን፣ ወይ እቲ ብልባ ትሓስቦ ዝነበረት ምስቲ ስንባደ ከምኡ ተራእይዋ። ትገልጽ። ኩሉ ሰብ እዩ ዝመጽእ። ዛንታ ኮይኑ ኣብቲ ገዛውትና ሽዑ ሸይጣን መጺእዋ፣ ከምዚ ዝመስል፣ ከምዚ ዝመስል ገለ እዩ ዝበሃል። እዛ ሰራም ገረብ እስታዝ ማሕሙድ እውን ወረ ኣለዎ። እስታዝ ማሕሙድ መሓመድ ሳልሕ ናይ ቀደም ናይ መጅልስ ሰውሪ ዝነበረ፣ ዋላ ለጅነ ሰውርያ ዝነበረ፣ ብዛዕባኡ እየ ከዕልለኩም። ካልእ ግዜ ከዕልለኩም እየ ብዛዕባኡ። ነዊሕ እዩ። እዚ እንዲ ዘሎ እቲ ነገር፣ ኣብ ሓንጎልና ዘለና ብገለ ነገር እንድሕር ባህሪርና፣ እቲ ዘባህረረና ነገር ንሱ ኮይኑ ስለ ዝረኣየና፣ እሱ እቲ ሽግር። ሕጂ ከኣ እቶም ከምዚ ትብሉ ዘለዉ፣ ኣስላማይ ከምዚ እዩ፣ ክርስትያን ከምዚ እዩ፣ ገለ እንዳተባህለ ዝዓበየ ሰብ፣ ኩሉ ግዜ ንሱ ጥራሕ እዩ ዝረኣዮ። ካብኡ ክወጽእ ኣይክእልን እዩ። እዚ ሂፕኖቲዝም ጥራሕ ዘውጽኦ። ሂፕኖቲዝም ምሽ ኣሎ፣ እዚ ናይ ቀደም ሜሞሪ ገለ ዝብሎ፣ ከም ሳይካትሪስት ኣለዉ። እዚኣ ርእያ ከም ዝብሉኻ ወይ ሪላክስ ገለ ይብሉኻ፣ ምሽ በጥ ትብል ሽዑ። ሽዑ በጥ ምስ በልካ የዛርቡኻ፣ ትለፋለፍ። ኩሉ እቲ ብልብኻ ዘሎ እንታይ ከም ምዃኑ ዘሰንብደካ ዝነበረ። ቆልዓ ከለኹ ኣነ ዕማመት ኣይፈትውን ነይረ፣ ከምዚ ከለኹ መስቀል ርኢ ነይረ፣ ገለ ትብሎ። ሽዑ እዚኣ ሕማም ኢሎም ይፈልጥዋ። የሕውዩኻ። ድሕሪ ሕጂ ካብዛ ነገር እዚኣ ኣይትፈርህን ኢኻ። እንታይ ዶ፣ እንታይ ዶ ብሉኻ። እሞ ንሕና ደኣ ሕጂ ብዙሓት እንድዮም ዘለዉና ከምኡ ሕሙማት። ክንደይ ሳይካትሪስት ክንደሊ ኢና፣ ክንደይ ሂፕኖታይዘር ክንደሊ ኢና። ክቡራት እዮም ከኣ ንሓደ ሴሽን ናይ ፍርቂ ሰዓት 200 ገለመለ እዮም ዝወስዱ ኢሎሞም። ሕጅስ ወላ ዋጺናስ ገለ ካብቶም ኣጸቢቑ ከቢድዎም ዘሎ ንዓኣቶም ክንፍውስ ተንኽእል ከማን ጽቡቕ ነይሩ መስለኒ። ተማሃሩ በጃኹም፣ ሂፕኖቲዝም ገለ ተማሃሩ፣ ብነጻ እንተገበርኩም ነዞም ሕሙማት ዘለዉ ናይ ኤርትራውያን ጥራሕ ኢሎሚ ኢልካስ ንህዝብኻ ንምሕጋዝ ዋላ 10 ቅርሺ፣ 20 ቅርሺ ኖሚናል ትገብርዎ ትርእይዎም። ዋላ እዞም ተማሃሮ ዘለኹም ተልመደን ግበርዎም፣ እንታይ ሽግር ኣሎ? ሳይካትሪ ገለመለ ትመሃሩ ከምኡ እንድሕር ኣለኹም እንታይ እንታይ ከይብለኩም። ምሽ ኣብ ዓድና ቀደም መርፍእ ምውጋእ ዶክተር ዝቁጸር ነይሩ። ሕጂ እውን ዋላ ፈርስት ይር ዋላ ሰከንድ ይር እንድሕር ብዚ ከምኡታት ትመሃሩ ኣለኹም ሲ ኣነ ሳይካትሪስት እየ በሉ። ዓማዊል ብዙሓት ኣለዉ። ትለማመድሎም። ኣንዊሐልኩም መስለኒ ናይ ሎሚ ጀበና ከኣ ነዋሕ ክትከውን ኣለዋ ዕላል ስለ ዝኾነት ምሸት ጀበና ከፊትካ ገለ ቀስ ኢልካ ትርእዮ ነገር ስለ ዝኾነስ ከዘናግዓኩም ስለ ዝብል እየ ቁሩብ ፍትሕትሕ እንተበለና እቲ ዝተገቲርካ ኣበይ ዝነበርካ ኢኻ? መዓዝ እዩ? መን እዩ ከምኡ ኢሉ? ከምዚ እንዳበልና ንረዳዳእ የለናን። ሕጂስ ቁሩብ ዝሕል እንተበልና ህድእ እንተበልና ኢለ። ካብኡ ዝተረፈ ወዲአ ኣለኹ መስለኒ። ቀትሪ ዘለኹም ደሓን ወዓሉ። ንግሆ ዘለኹም ጽቡቕ መዓልቲ ይግበረልኩም፣ ለይቲ ዘለኹም ደሓን ሕደሩ እብለኩም። ቻው።